ሰላም ወሰናይ ክቡራት ተኸታተልትና ናብ ካናልና ፍቕሪ ምስ ኩሉ፣ እንቋዕ ብሰላም መጻእኩም። ሎም መዓንቲ ሒዝናልኩም መጺና ዘለና መደብ እቲ ብሚኒስትሪ ክፍሊ ጥዕና ዝወፀ ንኽታበት ኮሮና ቫይረስ ዝምልከት ብሕቶን መልስን ዝወፀ መግለጺ እዩ። ሰናይ ምክትታል ንምነየልኩም። እቲ ናይ ኮሮና ክታበት መዓስ እዩ ዝጅምር? በዚ ሎሚ ፈሊጥናዮ ዘለና እቲ ክታበት ብዕለት 27 ወርሒ 12 2020 እዩ ኣብተን ኣውራጃታት ክጅምር። እቲ ናይ ግዜ ኣሰራርዓ ከዓ ነዚ ዝስዕብ ይመስል። ኣብ ዕለት 21 ወርሒ 12 2020 እቲ Europese Arzneimiddelagentur ዝበሃል ንናይ ፍቓድ ምሃብ ዝምልከት ኮሚቴ ክመያየጥ እዩ። ብድሕሪኡ እቲ ናይ ኤውሮጳ ሕብረት ኮሚሽን መደብ ኣለዎ ነቲ ክታበት ከፍቅድ። ስዒቡ እቲ ክታበታት በቲ ፓውል ኤርሊሽ ኢንስቲቱት ዝበሃል ነቲ ክታበት ፍቓድ ይወሃቦ። እዚ ኩሉ ምስ ተገብረ እዩ ባዮንቴክ ነቲ ክታበት ናብተን 27 መከፋፈሊ ቦታ ናይተን ኣውራጃታት ዝሰዶ። ብድሕሪ እዚ ናይተን ኣውራጃታት ጉዳይ እዩ ናብተን ወረዳታት ኣከፋፊለን ነቲ ክታበት ክጅምርኦ። መጀመርያ ግን እቲ ቅድሚያ ነቶም እንዳ ዓበይቲ ዝነብሩሉን መእለይታት ቦታታትን እዩ ዝወሃቦ። እቲ ህዝቢ ነቲ ክታበት ዝምልከት ሓበሬታታት ብኸመይ ክረኽቦ ይኽእል? ነቲ ክታበት ዝምልከት ኣከያይዳን ኣተኣላልያን ነቲ ክታበታት ዝምልከት ቆፀራ ምሃብን ጉዳይ ናይተን ኣውራጃታት እዩ። ኩሉ ህዝቢ ንኽኽተብ ግዴታ ኣለዎ ድዩ? ኖ፣ ኖ። ነቲ ናይ ኮሮና ቫይረስ ዝምልከት ክታበት ብድሌት እምበር ብግዴታ ኣይኮነን። ብዝሒ እቲ ክታበት ከ ክንደይ እዩ ዘሎ? እኹል ድዩ? ክሳብ መጨረሽታ ጥሪ 2021 ኣብ ሙሉእ ጀርመን 3 ክሳብ 4 ሚልዮን መኽተቢታት ክህሉ እዩ። ኩሉ ከዓ ከከም ክፋል ብዝሒ ህዝቢ ናብተን ኣውራጃታት ክዝርጋሕ እዩ። ኣብተን መጀመርያ 3 ወርሒ ናይ 2021 11 ክሳብ 13 ሚልዮን መኽተቢታት ንኽህሉ ትፅቢት ኣሎ። እንድሕሪ ደኣ እቲ ፍቓድ ንኽወሃቦ ዝጽበ ዘሎ ክታበታት ብምሉኡ ፍቓድ ተዋሂብዎ፣ ጀርመን ኩሉ ሙሉ 300 ሚልዮን መኽተቢታት ክትረክብ ትኽእል እያ። ምንጪ ናይዚ ቁጽሪ ከዓ ካብቲ ውዕል ናይ ኤውሮጳ ሕብረት ንረኽቦን ካብቲ ናይ ጀርመን ትካላት ዝኣዘዝናዮን ክንረኽቦ ንኽእልን እዩ። እቲ ክታበታት ኣበይ እዩ ክበጽሕ ወይ ናበይ እዩ ክስደድ? እተን ነዚ ክታበት ዝሰርሓ ትካላት ነቲ ክታበት ናብ ዝተወሰነ ቦታታት ኣብተን ኣባላት ሃገራት ናይ ኤውሮጳ ሕብረት እየን ዝሰድኦ። ኣብ ውሽጢ ጀርመን ናብተን ኣውራጃታት ከከም ብዝሒ ህዝበን ናብ 27 በተን ኣውራጃታት ዝተወሰነ ቦታታት እዩ ዝስደድ። እጃም ናይ ሃገር ኣብዚ እንታይ እዩ? እቲ ሃገር ነቲ ንጀርመን ዝምልከት መኽተቢታት ወጻኢታቱ ሸፊኑ የምጽኦ። ናብቲ በተን ኣውራጃታት ዝተወሰነ 27 ቦታታት ከዓ የከፋፍሎ። ናይተን ኣውራጃታት እጃም ከ እንታይ እዩ? እተን ኣውራጃታት ጸጥታ ናይቲ ምቕማጥን ምክፍፋልን የረጋግጻ። ኣብ ርእሲኡ ከዓ ነቲ መኽተቢ ቦታን ተንቀሳቐስቲ ዝኸትብሉን፣ ንምሳሌ ነቶም እንዳ ኣለይቲ ዘለዉ ሰራሕተኛታት ንምኽታብን የካይድ። እተን ናይ መኽተቢ ቦታታት ከዓ በቶም ናይ ገዛ ሓኻይምን ካልኦት ሓኻይምን ሰራሕተኛታት ናይ ጥዕና ቦታታትን ሓገዝ ክግበረለን እዩ። እቲ ምቅርራባትን ምክያድን ከዓ ብናይ ተሓጋገዝቲ ማሕበራትን ሓይሊ ምክልኻል ሃገርን ካልኦት ናይ ምውፋር ትካላትን ክሕገዝ እውን ይኽእል እዩ። ነቲ ክታበት ንምኽታብ ንመን እዩ ቅድሚያ ዝወሃቦ? እቲ ክታበት ንመን ቅድሚያ ክወሃብ ከም ዘለዎ እቲ ናይ ጥዕና ሚኒስትሪ ኣብ ሓደ ሕጋዊ ኣዋጅ ወሲንዎ ኣሎ። እዚ ውሳነ እዚ ከዓ ኣብ ሓሳብ ናይቲ ሮበርት ኮክ ኢንስቲቱት ዝበሃል ዝካፈሎ ናይ ክታበት ኮሚሽን ዝተመርኮሰ እዩ። እዚ ውሳነ ከዓ ንድሕሪት ተመሊሱ ካብ ዕለት 15 ወርሒ 12 2020 እዩ ዝጸድቕ። ቅድሚያ ምሃብ ከዓ ኣገዳሲ እዩ። ምኽንያቱ ኣብቲ መጀመርያ ንኹሉ ክኽተብ ዝደሊ ዝኸውን እኹል መኽተቢ ስለ ዘየለ፣ በቲ ናይ ክታበት ኣዋጅ መሰረት ንቕድም እቶም ልዕሊ 80 ዓመት ዝዒድምኦምን ተቐማጡ ኣብ መእለዪ ቦታ ዝእለዩ ዘለውን ሕሙማትን ናይ ሓንጎል ስንክልና ዘለዎምን እዮም ዝኽተቡ። ኣብዚ ክፋላት እዚ ዝሰርሑ ሰባትን በዚ ሕማም እዚ ንኽጥቅዑ ኣብ ቀረባ ዘለዉ ሰባት እውን ምስኦም እትዋት እዮም። እቲ ቅድሚያ ኣወሃህባ ናይቲ ክታበት ኣብ ሰለስተ እዩ ተኸፊሉ ዘሎ። ንሱ ከዓ ቀዳማይ ኣዝዩ ልዕል ዝበለ ቅድሚያ ዘለዎም፣ ካልኣይ ልዕል ዝበለ ቅድሚያ ዘለዎምን ሳልሳይ ቁሩብ ልዕል ዝበለ ቅድሚያ ዘለዎምን እዩ። እቶም ብቀዳማይ ደረጃ ዝስርዑ ኣዝዩ ልዕል ዝበለ ቅድሚያ ዝወሃቦም እዞም ዝስዕቡ እዮም። ልዕሊ 80 ዓመት ዝዒድምኦም፣ ኣብ ዕጹው ቦታ፣ እንዳ ኣረግቶት፣ ካልኦት ምእላይ ዘድልዮም ዘለዉ ሰባትን ዝኣልይዎምን ወይ ኣብኡ ዝሰርሑን ኣብ ዝተፈላለየ ቦታ ብምኻድ ንምእላይ ዘድልዮም ዝኣልዩ ክኣልዩን ብልዕል ዝበለ ደረጃ ክለግቦም ዝኽእል ሰራሕተኛታት ናይ ሕክምናታት ክፋል፣ ንምሳሌ ኣብ ኢንተንሲቭ፣ ናይ ህጹጽ ረድኤት ዝግበረሉ፣ ንዝተሃሰዩ ናብ ሕክምና ዘብጽሑ፣ ንኽሓውዩ ዘይክእሉ ሕሙማት ዝኣልዩ፣ ፓሊያቲቭ ፈርዞርጉንግ ዝበሃል ብጀርመን። እዚኦም ሕጂ ነቶም ክሓውዩ ዘይክእሉ ወይ ተስፋ ዘይብሎም ክሳዕ ዘለዉ ብህይወቶም ብጽቡቕ ዝናብይዎም ሰራሕተኛታት ማለት እዩ። ናይ ሕክምና ሰራሕተኛታት እቶም ነቶም እዚ ሕማም እዚ ኣዝዩ ክጎድኦም ዝኽእል ዝኣልዩን፣ ቅድሚ ኩሉ ኸኣ ኣብ ሄማቶሎጂ፣ ኦንኮሎጂን ናይ ትራንስፕላንቴሽን ሕክምና ዝሰርሑን እዮም። እቶም ብኻልኣይ ደረጃ ልዕል ዝበለ ቅድሚያ ዘለዎም ከኣ እዞም ዝስዕቡ እዮም። ልዕሊ 70 ዓመት ዝዕድመኦም፣ ትሪሶሚ 21 ዘለዎም ሰባት። ብዛዕባ እዚ ትሪሶሚ 21 ክትፈልጡ እንተ ደኣ ደሊኹም ወይ ዝያዳ ሓበሬታ ክትረኽቡ እንተ ደኣ ደሊኹም፣ ኣብ ትሕቲ እዛ ቪድዮ እዚኣ ምርመራ ንጌኔቲካላዊ ሕማም ምልላይ ትብል ቪድዮ ናህና ሊንክ ክንገብረልኩም ኢና። ኣብኡ ጸቒጥኩም ክትርእይዎ ትኽእሉ ኢኹም። ናይ ምርሳዕ ጸገም ዘለዎም ወይ ናይ ሓንጎል ስንክልና ዘለዎም፣ ድሕሪ ኦርጋን ትራንስፕላንቴሽን ምግባሮም፣ ምስ ልዕሊ 80 ዓመት ዝዕድመኦም ወይ ምስ ኣብ እንዳ ዓበይቲ መእለዪ ቦታ ንዝነብሩን ናይ ሓንጎል ጸገም ዘለዎም ዝነብሩሉ ቦታ ርክብ ዘለዎም ሰባትን፣ ምስ ጥኑሳት ርክብ ዘለዎም ሰባትን፣ ኣብ ናይ ሓንጎል ስንክልና ዘለውዎ ቦታ ዝሰርሑ ሰባትን ወይ ናብ ዝነብሩሉ ቦታ እንዳኸዱ ዝኣልይዎም ሰራሕተኛታትን፣ ሰራሕተኛታት ሕክምና ምስ ሕሙማት ዝራኸቡ ከም ሓኻይምን ካልኦት ሰራሕተኛታትን፣ ኣብ ናይ ደም ምክፍፋልን ምሃብን ዝሰርሑ ሰባት፣ ኣብ ናይ ኮሮና ምርመራ ዝካየደሉ ዝሰርሑ ሰባት፣ ፖሊስን ክፍሊ ጸጥታን ኣብ ስራሕ ዘለውሉ ግዜ፣ ንምሳሌ ኣብ ሰላማዊ ሰልፍታት ክሓሙ ስለ ዝኽእሉ፣ ኣብ ናይ መንግስታዊ ናይ ጥዕና ጉዳያትን ኣብ ተመሳሳሊ ቦታታት ናይ ሕክምናታት መከፋፈሊታት ዝሰርሑን፣ ኣብ ናይ ስደተኛታት ካምፒ ዝነብሩ ስደተኛታትን ኣብ ገዛ ዘይብሎም ዘዕቆብሉ ቦታታት ዝነብሩን ዝሰርሑን ሰባትን እዮም። እቶም ብሳልሳይ ደረጃ ዝስርዑ ቁሩብ ልዕል ዝበለ ቅድሚያ ዘለዎም ሰባት ከኣ እዞም ዝስዕቡ እዮም። ልዕሊ 60 ዓመት ዝዕድመኦም፣ እዚ ዝስዕብ ሕማም ዘለዎም ሰባት፣ ንሰን ከኣ ኣዲፖሲታስ፣ ኣዲፖሲታስ ካብ ዓቐን ንላዕሊ ብዝሒ ስብሒ ኣብ ነብሲ ዝለዓል ሕማም እዩ። ዝተፈላለየ ሳዕቤናት ሕማማት እውን ኣለዎ። ናይ ኩሊት ሕማም፣ ናይ ከብዲ ሕማም፣ ድኻም ንሕማም ንምክልኻል ዘለዎም ሰባት ወይ HIV ዘለዎም፣ ሽኮር ዘለዎም፣ ናይ ልቢ ሕማም ዘለዎም፣ ሽላግ ኣንፋል፣ ስትሮክ ይበሃል ብእንግሊሽ። ንሱ ኸኣ ኣብ ሓንጎል ዘሎ ናይ ደም መትንታት፣ ንምሳሌ ብርግእ ዝበለ ደም እንተተዓጊቱ ከጓንፍ ዝኽእል ጸገም እዩ። ካንሰር፣ ኣዝማ፣ ዝተፈላለዩ ሕማማት። እቲ ካብ ሕማም ተኸላኻሊ ክፋል ነብሲ ንባዕሉ ንዝተፈላለዩ ክፋላት ነብስታት ከጥቅዕ እንተጀሚሩ ዘጓንፍ ሕማም፣ ሮይማ፣ ሕማም ናይ ተንቀሳቓሲ ክፋል ነብስና። ኣብ ሕክምና፣ ኣብ ክፍሊ ላቦር ወይ ንተላባዲ ሕማማት ዘይብሎም ዝኣልዩ ሰራሕተኛታትን ኣብ ወሰንቲ ክፋላት ዝሰርሑ ሰባት፣ ንምሳሌ ከም መንግስቲ፣ ምምሕዳራት፣ ንክፍሊ ጸጥታ ሕጊ ዝሕሉ፣ ወተሃደራት፣ ንፖሊስ ምክልኻል ሓዊ፣ ምክልኻል ከቢድ ሓደጋ፣ ቤት ፍርድታትን ዝኣመሰሉ፣ ኣብ ወሰንቲ ቦታ ናይ ትካላት ዝሰርሑ ሰባት፣ ንምሳሌ ፋርማሲታት፣ ናይ መድሃኒት ትካላት፣ ኣብ ናይ ኣገልግሎት ህዝቢ ዝሰርሑ፣ ናይ ምግቢ ቁጠባ፣ ምንቅስቓስ፣ ናይ ኢንፎርሜሽን ቴክኒክን ክፍሊ ቴሌፎንን፣ ንቆልዑት ዝኣልዩን መማህራንን፣ ኣብ ሕማቕ ናይ ስራሕን መነባብሮን ኩነታት ዝርከቡ ሰባትን እዮም። እቲ ናይ ቆጸራ ምውሃብ ኣገባብ ከ ብኸመይ እዩ ክካየድ? እቲ ንኽኽተብ ግቡእነት ዘለዎ ክሕበር እዩ። ኣብቲ ናይ ክታበት ቦታ ብዙሕ ሪጋ መታን ከይህሉ ሓበራዊ ናይ ኣወሃህባ ቆጸራ ክህሉ እዩ። እቲ BMG ምስቶም ካስንኤርትሊሸ ቡንደስቨኣይኒጉንግ ብሓባር ብመሰረት ናይቲ ዘሎ ሲስተም ናይ ቆጸራ ሰርቪስ ቦታ ኣብ ሃገር ሙሉእ ዝሰርሕ ናይ ቴሌፎን ቁጽሪ 116 117 ንኹሉ ዘማእኽል ኣውጺኡ ኣሎ። እዚ ወጺኡ ዘሎ ኩለን ኣውራጃታት ክጥቀማሉ እየን ዝኾና። ንጉዳይ ክፍሊት ዝምልከት መን እዩ ኸ እንታይ ክኸፍል? ኣብቲ ዝኽተበሉ ቦታታት ብዘየገድስ እንታይ ዓይነት ኢንሹራንስ ኣለካ፣ ነቲ ህዝቢ ነጻ እዩ። ብሳልሳይ ንህዝቢ ምክልኻል ሕጊ መሰረት እቲ BMG ሓደ ሕጋዊ ውሳነ ኣውጺኡ ኣሎ። እታ ሃገር ነቲ ክታበት ትኸፍሎ፣ ነቲ ናይ ምስራሕን ምእላይን ናይቲ ዝኽተበሉ ቦታ ከኣ እተን ኣውራጃታትን ናይ ጥዕና ኢንሹራንስታትን ነቲ ወጻኢታቱ ይሽፍንኦ። እንድሕሪ ደኣ ኣብቲ ካልኣይ ግዜ ወይ ደረጃ ኣብ እንዳ ሓኪም ክኽተብ ተኽእሎ ኣሎ፣ ከም ቀደሙ እተን ናይ ጥዕና ኢንሹራንስ እየን ዝሽፍንኦ ነቲ ወጻኢ። ክንደይ ዝኸውን ወጻኢታት ክህልወና እዩ? እቲ ምሉእ ጸብጻብ ኣየናይ ክታበት በየናይ ዋጋን ብዝሕን መጺኡ እዩ ዝውስኖ። ኣብ ርእሽኡ ኸኣ ክንደይ ሰባት ይኽተቡ እውን ወሳኒ እዩ። በዚ ምኽንያት ብቑዕ ጸብጻብ ምሃብ ኣጸጋሚ እዩ። መን እዩ ዝኸትብ? እቶም ከተብቲ ኸ ካበይ እዮም ዝመጹ? እቲ ሓበሬታን መረዳእታን ነቲ ክታበት ዝምልከት እቶም ሓኻይም እዮም ክገብርዎ ዘለዎም። እቲ ምኽታብ ግን ዋላ በቶም ናይ ሕክምና ሰራሕተኛታት ክትግበር ይኽእል እዩ። እተን ኣውራጃታትን ወረዳታትን እቲ ክታበት ዝግበረሉ ቦታ ብግቡእ ክሰርሕ መታን ክኽእል እኹል ሰራሕተኛታት ክቕርባ ኣለወን። ነዚ ንክትግበር ከኣ ብፍላይ ካብ ሓኻይምን በቲ ኣብቲ ከባቢ ዘለዉ ናይ ሕክምና ሰራሕተኛታት ክሕገዙ ኣለዎም። ካልኦት ተሓጋገዝቲ ማሕበራትን ክፍሊ ምክልኻል ሃገርን ወይ ካልኦት ናይ ምንቅስቓስ ትካላትን ኣብቲ ምስራሕን ምክያድን ክተሓጋገዛ ይኽእላ እየን። መን ኣየናይ ዓይነት ክታበት ክወሃብ ከም ዘለዎ ኸ መን እዩ ዝውስን? እንድሕሪ ደኣ እቲ ሓደ ክታበት ብቕዓት ዓቕሙ 90 ሚእታዊ ኮይኑ፣ ናይቲ ካልእ ብቕዓት ዓቕሚ ከኣ 95 ሚእታዊ ኮይኑ ኸ እንታይ እዩ ክግበር? ንነፍሲ ወከፍ ክታበት ፍቓድ ዝተዋህቦ ኳሊቲ ናቱን ጥቕሙን ጸገም ከም ዘይብሉን ኣብ ዝተፈላለየ ምርመራታት ክረጋገጽ ኣለዎ። ካብ ጉድኣቱ ጥቕሙ ይዓቢ ዝብል መረጋገጺ ከኣ በቲ ፈቓዲ ኣካል ክወሃቦ ኣለዎ። ኣብቲ መጀመርያ ደረጃ ናይቲ ክታበት ዝካየደሉ ግዜ ኣብቲ ዝኽተበሉ ቦታ እቲ ህላውነት ናይቲ ክታበት ዓቢ ተራ ክጻወት እዩ። ኣብቲ ናይ ምምራጽ ዓይነት ክታበታት ከኣ እቲ ለበዋ ናይቲ ክታበት ኮሚሽንን ውሳነ ናይቲ ፍቓድ ዝህብ ክፋልን ነቶም ዝኽተቡ ክፋላት ዝምልከት ኣብ ተግባር ክውዕል እዩ። ኣብቲ ናይ ካልኣይ ክፋል ደረጃ ናይቲ ክታበት እኹል ፍቓድ ዘለዎ ክታበታት እንድሕር ደኣ ሃልዩ፣ እቲ ምኽታብ ኣብ ናይ ገዛ ሓኪም ክኸውን እዩ። ናይ ግድን ድዩ ክልተ ግዜ ክኽተብ ዘለኒ? እቲ ክታበት ናይ ባዮንቴክ ፋይዘር ኣብ ውሽጢ ሰለስተ ሰሙን ክልተ ግዜ ኢኻ ትኽተቦ፣ መታን ሙሉእ ብሙሉእ ነቲ ቫይረስ ናይ ምክልኻል ዓቕሚ ከተጥሪ። ምስ ተኸተብኩ ኸ ናይ ኣፍ ማስክ ክገብር ኣለኒ ድዩ? እቲ ንምክልኻል ተላባዲ ሕማም ኢሉ ዝወጸ ሕጊ ንኹሉ እዩ ዝምልከት። ስለዚ ከተተግብሮ ኣለካ። ነቲ ሳዕቤን ወይ ጉድኣት ናይዚ ክታበት መን እዩ ዝከታተሎ? ዋላ ብብዝሒ ኩሉ ይጠቀመሉ፣ እቲ ጥቕምን ጸጥታን ዝከላኸለልካ ግዜ ናይቲ ክታበትን በቲ ናይ ፋርማሲ ትካልን ብፓውል ኤርሊሽ ኢንስቲቱትን ብናይ ኤውሮጳ ሕብረት ክፍሊ መድሃኒታት ኩሉ ግዜ ይምርመር እዩ። በዚ ምኽንያት ከኣ ጉድኣት እንተተረኺብዎ ብህጹጽ ክስርሓሉ ይከኣል እዩ። ዘጓነፈ ጉድኣታት ከኣ ነቲ ፓውል ኤርሊሽ ኢንስቲቱት ብኢንተርነት ሓበሬታ ክወሃብ ይከኣል እዩ፣ ወይ ከኣ በታ ኤፕ ናይ ፓውል ኤርሊሽ ኢንስቲቱት ክሕብር ይኽእል እዩ። እታ ኤፕ ክታበት ምስ ጀመረ ኣብ ኤፕ ስቶር ክትረኽብዋ ትኽእሉ ኢኹም። እቲ ክታበት ሽትኡ ይወቅዕ ኣሎ ዶ የለን ብኸመይ ትከታተልዎ? እቲ ጥቕሚ ናይዚ ክታበት ብጽሑፍ ክንሕዞ ኢና። ንዕኡ ንኽንገብር ከኣ ጀርመን ኣንጻር ኮሮና ክሳዕ ክንደይ ክትከላኸሎ በቒዓ ኣላ ክንፈልጦ ኣለና። እዚ ማለት ከኣ ኣብ ግዜኡ ብቑዕ ሓበሬታ ከም ክንደይ ሰባት፣ ኣበየናይ ዕድመ ዘለዉ፣ ኣየናይ ክፋል ሰራሕተኛታት፣ ኣበይ ቦታ፣ በየናይ ዓይነት ክታበት ተኸቲቦም ክንፈልጥ ኣለና። ነዚ ንምትግባር ከኣ ኤሌክትሮኒካዊ መሐበሪ ክትከል እዩ። ውልቃዊ ዳታታት ነቲ ዝተገብረ ክታበት ዝምልከት ማለት ዕድመ፣ ጾታ፣ ወረዳ፣ መኽተቢኡ ምኽንያት፣ ዝተኸተበሉ ቦታ፣ ዝተኸተበሉ ዕለት፣ ዓይነት ክታበትን ብዝሑን ዝኣመሰሉ ካብቲ መኽተቢ ቦታ ናብ ሮበርት ኮኽ ኢንስቲቱት ኣይመሓላለፍን እዩ። እቲ ሮበርት ኮኽ ኢንስቲቱት ብዙሕ ግዜ ንተቐባልነት ናይቲ ክታበት ዝምልከት ሓተታ ክገብር እዩ። እቲ ክታበት ክሳዕ ክንደይ ናይ ምክልኻል ብቕዓት ኣለዎ ንምፍላጥ ከማን እቲ ሮበርት ኮኽ ኢንስቲቱት ክከታተል እዩ። እቲ ሮበርት ኮኽ ኢንስቲቱት ብዛዕባ ኮሮና ዝሓመሙ ክሕበር ከሎ ማዕረ ማዕርኡ ከማን ክታበት ነይርዎም ድዩ ኣይነበሮምን እውን ይሕበር እዩ። ነቶም ዝተኸትቡን ዝሓመሙን ብምንጽጻር ከኣ ገምጋም ነቲ ብቕዓት ናይቲ ክታበት ዝምልከት ግምት ክህብ ይኽእል እዩ። ጉድኣት ምስ ዘኸትል ከ መን እዩ ተሓታቲ? ሳዕቤን ናይ ክታበታት ሳሕቲ እዩ። 100 ካብ 100 የለን ክበሃል ግን ኣይከኣልን እዩ። እቲ ፓውል ኤርሊሽ ኢንስቲቱት ንዘጓነፈ ሳዕቤናት ብጥብቂ እዩ ዝከታተል። ጥርጣረ ንዘጋጠመ ጸገም ክታበት ከኣ ብቐጥታ በቲ ዌብሳይት ነፍሲ ወከፍ ሓበሬታ ክህብ ይኽእል እዩ። ሓኻይምን ፋርማሲታትን ትካላትን ሓበሬታ ንኽህቡ ግዴታ ኣለዎም። ካብኡ ሓሊፉ ከኣ ንመጻኢ ብሓንቲ ኣፕ እውን ሓበሬታ ክወሃብ ይከኣል እዩ። እታ ኤፕ ኣብ ቀረባ እዋን ብፓውል ኤርሊሽ ኢንስቲቱት ኣብ ኣፕ ስቶር ክትዝርጋሕ እያ። እንድሕሪ ደኣ ብሰንኪ እቲ ክታበት ጉድኣት መጺኡ፣ ብዝተፈላለየ ናይ ሕጊ መሰረት እታ ትካል ናይ ፋርማሲ ተሓታቲት ክትኸውን ትኽእል እያ። ሓደ ክታበት ጉድኣት እንተ ደኣ ኣኸቲሉ እሞ እቲ ዝምልከቶ ናይ ኣውራጃ መንግስቲ ብግልጺ ነቲ ክታበት ንኽትጥቀም ሓበሬታ ሂቡ ነይሩ፣ ኣብ ዓንቀጽ 60 ክፋል 1 ገጽ 1 ናይ ምክልኻል ተላባዲ ሕማማት ሕጊ ከመይ ጌርካ ናይ ምንባይ ሓገዝ በቲ ናይ ሃገራዊ ናይ ምንባይ ሕጊ መሰረት ክትሓትት ከም እትኽእል እኹል ሓበሬታ ኣሎ። ክሳዕ ክንደይ ርግጸኝነት ኣለዎ እዚ ክታበት? ኣብ ዝተፈላለየ ምርመራታት ተጻዋርነትን ጸጥታን ጥቕምን ናይዚ ክታበት ሰለስተ ግዜ ተፈቲኑ እዩ። ልዕሊ ኩሉ እቲ ሳልሳይ ግዜ ዝተገብረ ምርመራ ስፍሕ ዝበለ እዩ ነይሩ። ኣብቲ ምቅርራባት ከኣ እቲ ክታበት ንጥቕሙን ኣብ ነብሲ ከምጽኦ ዝኽእል ጉድኣትን ንምርኣይ ኣብ እንስሳታት ተፈቲኑ እዩ። እቲ ክማላእ ዘለዎ ኳሊቲታት ኣብቲ ናይ ፍቓድ ዝህብ ኣካል ኣብ ኤውሮጳ ኣዝዩ ልዑል እዩ። እዚ ኸኣ ንሕቶ ተኣማንነትን ንኹሉ ህዝቢ ኤውሮጳ ኸኣ ኣገዳስን እዩ። እቲ ክታበት ዋላ ፍቓድ እኳ ደኣ እንተተዋህቦ ምርመራ ከማን ይካየድ እዩ። መታን ቀጻሊ ሓበሬታታት ንጸጥታ ናይቲ ክታበት ዝምልከት ኣብ ህዝቢ ምስ ተዘርግሐ ንኽፍለጥ። እዞም ሓደስቲ mRNA ክታበታት በሲሎም ድዮም? ማለት ክሳዕ መወዳእታ ብቕዓት ኣለዎም ድዩ? ንmRNA ዝምልከት ድሮ ብዙሕ ሳይንሳዊ ሓበሬታታት ወይ ፍልጠታት ኣለዉ። ኣብ ዝተገብረ እኹል ምርመራታት ኣብ እንስሳታት ክሳብ ሕጂ ከቢድ ሳዕቤናት ወይ ማህሰይቲ ኣይተራእየሉን። እቲ መሰረት ናይ ፍቓድ ምሃብ ንኮቪድ-19 mRNA ክታበት ዝምልከት ኣዝዩ ሰፊሕ እዩ ነይሩ። ብዙሓት ዓሰርተታት ኣሽሓት ዝተኻፈልዎ እውን እዩ ነይሩ። እቶም ተኻፈልቲ በቲ ሕክምና ኣዝዩ ብርቱዕ ምክትታል እዩ ዝግበረሎም ነይሩ። ክቡራት ተኸታተልትና፣ እቲ ብክፍሊ ሚኒስትሪ ጥዕና ኣብ ጀርመን ብሕቶን መልስን ዝተዘርግሐ ጽሑፍ እዚ እዩ ነይሩ ትሕዝትኡ። ምሳና ብምጽናሕኩም እንዳመስገና፣ ኣብ ቀጻሊ ብኻልእ ትሕዝቶ ስጋዕ ንራኸብ ከኣ ሰሰናዩ ንምነየልኩም።